get involved in somebody else's drama, what I call trauma. Okay, so በትግርኛ ግበረልና እንደ ከምትብለ ንኽእል ግዜ so ነዚ ኣብ ቪድዮ ዝገበርክዋ ብትግርኛ ክገብራ ብዝከኣለኒ ስለምንታይ ኣነ ኣብ ሶሻል ሚድያ ድራማ ክኸውን ከሎ እዚ ተባሃለ ኣድሓነት ከም ዝበለ መን ሽሙዶ ወዲ መን ሽሙዶ ገለመለ like እዚ ዕንክላሎ right ዕንክላሎ ዝብላ ዕንክላሎ ሂወት ዕንከለለለል ትብል ማለት እዩ ሽንከለለል ትብል ኣብ ዝኾነ ኣይወስደካኒ it's like ብጣዕሚ like ዘረባ ጥራሕ ሓኡ ሕማቕ ትፅሕፍ ገሊኦም የራስኑኻ ገሊኦም ይብልኻ ፀርፊ ገለ ኣብ ዘይድደለኻዮ ዓለም ተኣቱ ከይተፈለጠካ ኣብ ዘይድደለኻዮ ዓለም ኣብ ዘይትፈልጦ ዓለም ተኣቱ ማለት እዩ ስለዚ እዚ ድራማ ይበሃል እዚ ዝተሃሰየ ሰብ ራእይ ዘይብሉ ሰብ ዕላማ ዘይብሉ ሰብ ብናይ ካልእ ዕላማ ኣብ ናይ ካልእ ዕላማ ኣብ ናይ ካልእ ድራማ ሸንኮተተተት ይብል ሕጂ ከምኡ እንድሕር ጌርካ ዕብየት የለን ኣብቲ ዓንኬላዊ ኢኻ ሽንኮለል ትብል ኣለኻ ማለት እዩ ዕብየት የለን ስለዚ ዕብየት እንድሕር ደሊና ናትና ዕላማ ክህልወና ኣለዎ ናትና ፕላን ክህልወና ኣለዎ ናትና ብናትና ዕላማ ክንከይድ ኣለና ማለት እዩ ዕላማ እንድሕር ኣለካ ብናይ መወዳእታ ርኢኻ ኢኻ ትብል ማለት እዩ እቲ ናይ መወዳእታ ክትበፅሖ ደለካ ዕላማ ስለቢልካ ብኡ ኢኻ ትኸይድ ስለዚ ኣነ ከዓኒ በዓልቲ ዕላማ እየ እቲ ኣብ ሶሻል ሚድያ መፅአ ድዛረበሉን ደብለሉን ንፈልጥ እየ ንምንታይ ክምህር ንሰብ ኢለ ድመፅእ ኣለኹ ብዛዕባ ኦቲዝም እንዲ ብዛዕባ ናይ ሜንታል ሄልት ብዛዕባ ናይ ኣእምራዊ ጥዕና ናይ እምሮን ብዛዕባ ሆሊስቲክ ዝኾነ ማለት እዩ ንጥዕናና ንሂወትና ድጠቕመና ብርሃን ክኸውን ንሰብ ማለት እዩ እዚ መፅእ ኣለኹ ስለዚ ብከምኡ ንድሕር ተመፂኻ ኩሉ ግዜ ኣብቲ ዕላማኻ ከተብል ትኽእል ኢኻ ማለት እዩ ኢቨን ትደክም ከማን በቲ ዕላማኻ ኣብቲ ዕላማኻ ንድሕር ትሰርሕ ኣለኻስ ትደክም ኢኻ ናብቲ ካልእነት ኢታት ከተብለሉ ትኽእል ኢኻ ግዜ ይብልካን ናይ ካልኦት ዕላማን ናይ ካልኦት ድራማን ተኣሽሙ ክተብል ስለዚ ኩሉ ግዜ እንታይ ዝብል ኣለኹ ናትና ዕላማ ክንህልወላ ኣለና እንድሕር ደይብና ኣብቲ ናይ ካልኦት ዕላማ ሽንኮለሊልና ዕብየት የለ ገለ የለ ተኣሽሙ ምዃን እያ ማለት እዩ ወላ ሓንቲ ፍረ ዘይብላ ትኸውን ማለት እዩ እዚ ዘረእኸዮ ኢኻ ተዓፅእ ናይ ካልኦት ሰባት ድራማ እንድሕር ትዘርእ ነርካ ኣብ መወዳእታ ዓመት 2 ዓመት እቲ ግዜ ትርእይዎ ኣለኹም ስለዚ ወላ ሓንቲ ዕብየት ዘይብልካ ሽዑ ናይ ካልኦት ሰባት ፅዒሮም ደምፅዎን ገለን ዋ እዚ ደኣ ከምዚ ከመይ ገይሩ ገለ ትብል ስለዚ ግዜ ብጣዕሚ ክቡር እዩ ግዜና ነኽብር ነፍስና ነኽብር ዕላማና ነኽብር ዝዘረእናዮ ምእንቲ ክንዓፀድ ኦኬ